دنبر حكيمة لأن تاخن قال نبي بحق حكيم لي خاب لأن ملشوا تفلتني خا قدي له حد مساك نقرك حد أوانسي دروش هاد شاوراري نيرو شو كاب حالتات سمهارو لنا يلوم أجر حكيم صدام الله حربنيا عدينا ويزورو زينب أتي فيستيفال تساتي فنيرة تذكر أنا حكيم كوينة تمكره حلين قال حلين وتيه طب قالوا خسر حلو زخل بوتات عندنا ورني دين كتجادل نحروسها تجادل لك مسجون زرعي كاب إيرترا ميديا نتورك فراداي شو كما كان يكون خبركم تعذبتنا لو مي مبل 10 تغفال تخطاتالي عالم متعيق مس دكتور فقادو كقصلي لو مي مبل 10 تغفال عالم متعيق مس دكتور تقسته فقادو كقصلي سناي مكتتالو دكتور تقسته كمل كأنيخا عند أنيخا مدوكا بزحات كتاتلو والله خمسي كل جزء زخاخركا قال سبات ذهبوني رئيتو سلزلون بعاتن كجمرمو نابتا مبل 10 قلت كفالك أخن سجر هذا أمانيل قبرز قابيهرز بحال أمزل أخبارونتو كاب قرماي كان هومي بابز نبرا من قدي كتذكرو إيلو هذا نتي من قدي كتاتولون كحبرون استمرت السبات يمان تسفاي زرعي إلياس أبراهام والي فقط زبال أوتيستاها أنا نيري بلا كان له أمانيل قبرز قابير توسخ حبريتا خوانا كايو لاي تسفون قبرز قابيهرز بحال كابت 345 زخون حلف إلى زلعال كويز نقرأ زلغو تسفون قبرز قابيهر بتاغوط الحسابو 69 بعد حموشته هذا يحسبرنا له يلو نعنا هذا ساعات أزينو ويحكوينو يسمعنا متعقست تعذبتنا تعقست تخاتات لنا خين فتاتن نفرح نسقق كل جزء ونزارو لي كاد جن حنتعتو لاتو اتي تقبوز نوركم اوبريشن او اراب تنداس لزخونسي رخصتات انفكشن يقاتمكم بنيرو إلو كتمل شغل تدقيقة كي سقوركو لا ده حتى قليل كاتمل سلة جمل سلكا أره قدامي حضرت هذا كم سجانا غمادتي قدامي نقر تحطوكم حطو بالعلو أقدسي سلز تحط زورو أنا مسجونه طبعا أقدس عطو وكل سبز حتى مخنياتو أبتندا متبحتها أكايدكا سب كحوي مو بوحد رخصي ويدما رخصي زي يقولوا من الوقت مستينا يسنة في التتوى الرئاتات تقراج أو يمثل مبزحتو خمتو مكرنا قن أبتي رحب بوتاتات ناي إرترا نكايدو متبحتي أبسين شروطات رواتات بوزح رخصي قات مناي ولا حلوف حالفو ممونغونا انتايزول نيروم سينشوراتاتن رواتاتن سحلسي ستيريل يقولوا كاب بكتيريا كاب قلمتاتسي ملكاف يلن ويكونتامينيتد ايكونن زول ازرا رواتات اللو سلازي رخصي بوزح سكاب كند تستايكون رخصي بيقات بنا نيرو نامنت اب كبسا كبابي كارنش ما عندتات توقو حدا يتي زيادة ترى اب اداقاي اداقا اب سبعين شوعتن ببسحي رخصي اقات منا نرو اداقا وقومني مستي نايتي خبابي قسلم كونتامينيتد خون ويدماني
كابتي حامد يكون كالؤخن نايت ختمة رخصتات ببز حقات منا أما كل أداقة مالت كديم أما أخل أداقة كفلنا ما سوى زخنس أما أداقة بعراي إيش ولا أداقة بعراي نقول ولا قال نقولس أوشت باسع نايسب عن شوعة ببز حي أب جبارهن أب تجادلتي كومين أب كرنشم أب عدتات زكايدو النورة أوين حدا أب سحل نوسى أب كندتي نورن كاو ناقو أوشت نعرفت نيمود أتزوج نورو أو إير سلازين تاين خبلي دلي أبتي رحق بتاتات ناي إنسساخون ناي سبخون الكل وين كال نجرات فسس نجر زي الوتاتات رخصي بز حاجات من النيرو نعمنت عم نغفى سبعين شو عتنسي وي سبعين شديسن سبعين شو عتنسي بز حاجات منا بس المسلس احنا جن أنا جن علاج مد كلنا تيتانس وي جانجرين بزين مش ناي أكلتت بزح حاجات منا نيرو أبرسي ملون باي وين حدا خاب ترق حقون خليو جن أبتي أبسحل أبزنورنا الوانات جن بزح ذكرون نجر عين ورنا ناي فعبتكون ناي نقفاقون ناي كالوت كتماتات سلازي أب عبيت ختماتاتن أب قطرات صعوك عدتات زلو أو بزحت رخصتات كاب أب كتما العلاب بينا نذهبنا يريتو نيرو ناي زولدي هايلة زولد هايلة شمو تغيسنا يغني لنا يعني يرنا بحنتي جسو تايز ولا كازلو سمي يالكم مزرابكم أزي مسكنكم حجي ناي ماستر تمرتي ودي عز متزلو ورحيك مسيح مخرج بكم تسوى قبر بلان قرباتنا قرباتنا كل أخوك قرباتنا نعلل لي نعب سفيحو خلينا نسفيها سلومون أزي حمسان حدن أسرائيل وصل حسابه سنكي أبتي نايبارونتو زنبري قعزو እታ ዝተሃርመት ኤነትረ ኣብኣ ዝነበረ ሰብ እዩ ሕጂ መጀመርያ ብሕብራ ነግረካ ኣሎ እታ ኤነትረ ሰማያዊ እያ ነይራ ኢሉ ኣነ ኣብኣ እየ ነይረ ምስቶም ዝተሃርሙ ማለት እታ ዝተገምጠለት ኣብኣ እያ ነይረ ነቲ ስንቂ ብኣድማል ጌርና ኣግዒዝናዮ ኢሉ وحجي نحن تقدسنا لنا انت ماكينه مستهرمت توقعتنا اوريدنا كالي ماكينه سنك صعنت نتسنك اوريدنا ابتي او قديفنا نتوقعتنا ابتا سنك صينا نورت صينا انا غنزنا غسلنا سلازي حقيو دحراي بجمال كم زك عزوجن حجي فلطالو ما جنا وقدفنا مخنيات هوصول سلنورة غوزنا بزح استاجبرنا بزغنا مدد تخاتلتي فرادا شو بقصالي تهبنا زلهم ريتو ابلنا زلكم فقرنا خبروتن زقلصو زلهم ريتو بتعمينا نمسجن كابزي بوزح كاب 300 زخون هتوتا بيك يرحنت حنتي زلعال كونين جي ابتي لمدرك سايك اتو دكتور تخستي ባህላዊ ቅነ ተሳቲፍካ ዶ وبحلاوي ቅነ ተሳቲፈ ብርግጽ ተሳቲፈ ኣብቲ ብዛዕባ ማህረጃን ክንዛረብ ከለና ብዛዕባ እቲ ፌስቲቫል ክንዛረብ ከለና ዝፈጠረልካ ስምዒት ናይ ኣዲኻ ዘኔብ ያሲን ከምኡ ናይ ዓብደላቲ ደራፊ ለኣኽባር ከደዩ እዚኦም ኩለን ዘኪርካ دحر أبت خلق ودوبا وجواء أبتي جواء خبز نبرة نجر أنا أجي مثال الزير الصعو أتوم دك حدا لخوينكم دو أتوم دك سمير اللي دو بحق البيت كل سبي الذكرى كل سنة وين موعوعي نايتي جواء انتاي يذكرك انتاي تذكر حدا أزيو زجرمني أب 86 هدأت مداكم تفتيري في بأمهو بزحلف وأنت ريسنا إن سلست عبيت في السميتات كم زنا حدا خاوت بحلاوي إناز بحاليو إتي بحلاوي قناة أزيو سبيعي نيرو نمعلتات زغز عليه تساتفتي كاب جنبارات كاب دجن كاب دحر مسمر
ካብ ጉራዊት ሃገራት እውን ዝመፁ ነይሮም እዚ ኣዝዩ ሰፊሕን ዝድነቕን ነይሩ ንመጀመርያ ከምኡ ስፍሓት ዘለዎ ባህላዊ ንጥፈታት ወይ ባህላዊ ከምዚ ዝኣመሰለ ቅነ ኣካይድና ይንፈልጥ ኢና ሕጂ ካብቲ ዝዝክሮ እንታይ እዩ ኩሉ ዓይነት ንጥፈታት ነይሩ እቲ ንጥፈታት ነበረ እንታይ የፀባርቕ እንድሕር ኢልካኒ ቁጠባዊ ፖለቲካዊ ማሕበራዊ ብፅብ ዝበለ ድማ ካብ ባህሊ ትበሃል ንመይና ፈሊና እንድሕር ክንወስዳ ኮይና ከም ስነ ጥበብ ናይ ቅርፂ ናይ ስነ ፅሑፍ ከም ግጥሚ ልቢ ወለድ ሓዘል ካልእን ብዙሕ ንጥፈታት ነይሩ ስፖርታዊ ውድድራት ድማ ልክዕ ከምዚ ናይ ሕጂ ካብ ዞባታት መፅአን ዝሳተፍኦ ካብ ግንባራት ተወዳዲረን ዝሳተፋ ነይረን ካብ ግንባር ናቕፋ ካብ ግንባር ሓልሓል ድማ ብሉፃት ጋንታታት ተባሂለን ኣብኡ ዝቆማ ማለት እዩ ክፃወታ መፃ ነይረን ካልእ ጉያ በቢዓይነቱ በቢደረጅኡ ነይሩ በቢዓይነቱ ሕጂ ከምዚ ዝኣመሰለ ንጥፈታት ልክዕ ከምዚ ሕጂ ንሪኦ ዘለና ኣብዚ ኣብ ኣስመራ በብእዋኑ ዝፍፀም ካብ ዞባ ደቡብ ካብ ዓንሰባ ካብ ዞባ ማእከል ወዘተ ተሓርየን ወይ ብሉፃት ጋንታታት ዝበሃላ ብሉፃት ተፃወትቲ ዝበሃሉ ብሉፃት ስነ ጥበብ ኣብኡ ስራሓት ዝበሃሉ ዝመፁ ልክዕ ከምኡ እዩ ነይሩ ናይ ስነ ጥበብ ውድድራት ነይሩ ካልእ እዚ ሕጂ እንታይ እዩ ዘርእየካ ኣብታ መድረክ እቲኣሲ ህዝባዊ ግንባር በቲ ኩሉ ኩነታት ሓሊፉስ ኣብ ከምኡ ንጥፈታት ከካይድ ናይ ብሓቂ ኣብ ምንታይ ደረጃ ኣብ ምንታይ ብራኸ በፂሑ ዘንፀባርቕ እዩ ነይሩ ክብል ይኽእል ባህሊ ነፀብራቕ ናይቲ ቁጠባን ፖለቲካን እዩ ንዝብል ኣረኣእያ ፖለቲካዊ ክስታይ ኣምር የንፀባርቆ እዩ ነይሩ ብርግፅ ሓርበኛ ኣዴና ወይዘሮ ዜነብ ኣብቲ ፌስቲቫል ተሳቲፈን ነይረን እንታይ ትዝክር ኣብኡ ኣብ ኩሉ እንድያ ትሳተፍ ነይራ ኣብ ኩሉ እያ ትሳተፍ ነይራ ከም ብልሒ ናይታ ዓደት እያ ፍሉይ እዩ ኣብ ኩሉ መዳይ ሕጂ እቲ ዝበለቶ ሄቦ ከመይ ነይራ መስለኒ ሄቦ ኣጋጣሚ እዩ ሕጂ ክስታይ ዝገብረካ ክልተ ነገር እየን ናብ ፌስቲቫል ብዙሕ ዘይብስዓኒ ኣነ ህዝቢ እውን ክዝክረን ዝብሎ መርድእ ናይ ሓርበኛ ኣቦና ኢብራሂም ሱልጣን ኣብኡ ከለና ተሰሚዑ ዓብደላ ዝበሃል ኣዝዩ ውሩይ ድምፃዊ ኣብ ሱዳን እዩ መደበሩ ዝበዝሕ ግዜ ግን ኤርትራዊ እዩ ንፉዕ ሃራም መሰንቆን ደራፋይን ፍሉይ ዝኾነ ድምፂ ዝነበሮ ኣዝዩ ሓፊዝ ድምፂ ዝነበሮ እዩ ንሱ ንኣኽባር ከይደዮ ትብል ብረባባ ገይሩ ዝሃረማ ፀወታ ሓንቲ ኣዝየ ካብቲ ነቲ ሰብ ልቢ ሰብ ዝተንከፈት ነይራ ከም ዝዝከረኒ ማለት እዩ ከምኡ ከዓ እዛ ሄቦ ንመጀመርያ ግዜ ዘላለየና እኳ ተስፋይ መሓሪ ፍሒራ እዩ እተን ደቂ ኣንስትዮ ኣብ ብሄረ ትግራይ ኣብተን ብሄራት እንድሕሪ ብዓበተን ኣብ ኩናት ኣብ ገለ ተቐቲሉ ሴፉ ሒዘን ፃዕዳ ክዳን ተኸዲነን ሄቦ ኢለን እንዳደበላ ነቲ ሴፍ እንዳንበልበላ እየን ዝደርፋ ሕጂ ናታ ምርኩስ ብምግባር ሃንደበት እቲ ነገር ምስ ተሰምዐ ሄቦ ኣዴኻ ዜነብ ሴፋ መሊሓ ሄቦ ደሪፋትሉ ኢብራሂም ሱልጣን ፅቡቅ ድሓር ውድባዊ ጉባኤ ኢና ንኣቱ ካልኣይ ሓድነታዊ ውድባዊ ካልኣይ ውድባዊ ሓድነታዊ ጉባኤ 1987 ንኣቱ ኣለና ሕጂ ክልቲአን ብዙሕ ግዜ እንታይ ንገብር ነርና ንነፃፅር ነርና ብወታደራዊ መንገዲ ይኹን በቲ ተጋዳላይ ዝሕልፎ ዝነበረ ሂወት ዝኸዶ ዝነበረ መንገዲ በቲ ፅንኩርነት ክልቲአን እንዳወዳደርና 85 86 እንዳወዳደርና መፂና ኣብ 76 ጉባኤ ተኻይዱ ውድባዊ ጉባኤ ጭርሑ እንታይ እዩ ነይሩ ኣብ ካልኣይ ሓድነታዊ ውድባዊ ጉባኤ ከዓ ጭርሖ ነይርዎ ጭርሑ እንታይ ነይሩ ንምንታይ የንፀባርቕ
وحجيتي ناي 77 ነበረ ኩነታት ገጠራት ሓራ ምውፃእ ወዲና ናብ ከተማታት ኢና ኣቲና ሓደ እዚ ከዓ ቀንዲ ድሕሪ ቀዳማይ ውድባዊ ጉባኤ እዩ እወ ብዘይካ ቀረ ሸዓኣ ቀረውን ሓደ ናይ ሰዓታት ስርሒት እያ ነይራ እሳ ተደይ ኮይኑ ኩለን ከተማታት ድሕሪ ውድባዊ ጉባኤ እዩ እወ ናቕፋ ኣፍዓበት ከረን ስጋብ ከባቢ ኣስመራ ንበፅሕ ከድናዮሲ ድሕሪ ጉባኤ እዩ ነይሩ ቀዳማይ ውድባዊ ጉባኤ ኣብ ካልኣይ እንድሕር ከድና ግን ተኻልኣይ ዓብ ዝላይ ገይሩ ኣብ ውሽጢ እቲ 10 ዓመት ዝነበረ ዙላ ወላ በቲ ተሳታፊ ናይቲ ጉባኤ እንድሕር ወሲድካ ሳብ ቀዳማይ ውድባዊ ጉባኤ 300 ተሳተፍቲ ነይሮም ኣብዚ ግን 5 እፅፊ ዝቀራረብ ተሳተፍቲ ነይሮም ሓደ እዚ ካልኣይ እቲ ጭርሖታት ኣነ ኣይርስዖን ኮፍ ምሰልና ኣብቲ ስቴጅ ኮፍ ምሰልና እቲ ነበረ ጭርሖታት 3 ዓበይቲ ጭርሖታት ነይሩ ሕጂ እቲ ቀንዲ ኣነ ሽዑ ኣዝዩ ዝሰሓበኒ ኣብቲ ካልኣይን ሓድነታዊ ውድባዊ ጉባኤ ኣዝዩ ዝሰሓበኒ እቲ ሽዑ ዝነበረ ጭርሖ እዩ እንታይ ዝብል ምስ ውድባት ኢትዮጵያን ምስ ህዝቢ ኢትዮጵያን ኩሉ ዝግባእ ዝምድናታት ምድልዳል ዝምድናታት ዝእምት ጭርሖ እዩ ነይሩ ሕጂ እቲ ናይ ህዝባዊ ግንባር ጠመተ ካብ ቀዳማይ ውድባዊ ጉባኤ ካልኣይ ውድባዊ ጉባኤ ዓብ ፍልይ ኣለዎ እቲ ጠመተ ኣብቲ ቀዳማይ እንታይ እዩ ነይሩ ናይ ሃገራዊ ስምረት ጥራይ ዝሓስብ ናይ ሃገራዊ ሓድነት ጥራይ ጭርሖ ነይሩ ምክንያቱ እቲ ዓብይ በዳህ ነገር ሓድነት ምውፃእ ኣብ ውሽጢ ኤርትራ እዩ ነይሩ እቲ ካልኣይ ግን ናብ ቀርኒ ኣፍሪቃ ዝዝርጋሕ እዩ ምክንያቱ ዋላ ኣብቲ መፅሓፈይ ጠቂሰዮ ዘለኹ እንታይ እዩ ሰላምን ርግኣትን ኣብ ኤርትራ ሰላምን ርግኣትን ኣብ ኢትዮጵያ ሰላምን ርግኣትን ኣብ ኢትዮጵያ ሰላምን ርግኣትን ኣብ ኤርትራ ሰላምን ርግኣትን ኣብ ኢትዮጵያን ኣብ ኤርትራን ሰላምን ርግኣትን ኣብ ቀርኒ ኣፍሪቃ ካብኡ ዝወፀ ካብቲ ኣምርስታይ ዝገበርኮ ስለዚ ዋላ ኣብቲ ናይ እንግሊሽ ክደግሞ ክእል እየ እንድሕሪ ስታይ ኮይኑ ፒስ ኤንድ ስታቢሊቲ ኢን ኤሪትራ is peace and stability in Ethiopia. Peace and stability in Ethiopia is peace and stability in Eritrea. Peace and stability in Eritrea and Ethiopia, it is peace and stability in the Horn of Africa. ዝብል ከም ኣምር ዝወሰድኮ ይሽዕቡ ኣብቲ ናይ መፅሓፈይ ናይ እንግሊሽ ከኣኒ ኣብቲ ሮድስታ ኣስመራ ዝብል እውን ኣብ መወዳእታ እዚኣ ስታገርያ ኣለኹ ካብ ምንታይ ተበገሰይ ጠመተ ናይ ህዝባዊ ግንባር ኣብ ካልኣይን ሓድነታዊ ጉባኤ ዝነበረ እዚ እቲ ሕልሚ ህዝባዊ ግንባር ነይሩ ኣብ ናፅነት ከዓ እዚኣ ኣብ ሓንጎለይ መፅያ ድሕሪ ሕጂ ሰላም ኣብ ኢትዮጵያ ሰላም ኣብ ኤርትራ ሰላም ኣብ ቀርኒ ኣፍሪቃ ክኸውን እዩ ኢለ ሓሊመ ካብዚኣ ተበጊሰ እዚ ጭርሖ እዚ ጭርሖታት እዚ ማለት ሰላም ኣብ ኤርትራ ሰላም ኣብ ኢትዮጵያ ሰላም ኣብ ኢትዮጵያ ሰላም ኣብ ኤርትራ ሰላም ኣብ ኢትዮጵያን ኤርትራን ድማ ሰላም ኣብ ቁልሪ ኣፍሪካ እዩ ዝብል ጭርሖ መድረኻዊ ጥራይ ድዩ ነይሩ ወላ ዘለዓለማዊ መጭርሖ እዩ هو እዚ ስጋብ ሕጂ እውን ናይ ኤርትራ ሕልሚ ንሱ እዩ ስጋብ ሕጂ ኣይለወጠን ካብታ ናይ ቅድም ነበረት ናይ ቀዳማይ ውድባዊ ጉባኤ እንድሕር ርኢና ሓድነት ናይ ህዝቢ ኤርትራ እዩ ፎካስ ዝገብር ነይሩ ኣብቲ ካልኣይ ግን ናይ ቀርኒ ኣፍሪቃ እዩ ዝእምት ስለዚ እቲ ዝላ ኣፀቢቑ ዓብዩ ኣብ ቀዳማይ ጉባኤ ግን ኮ ናይ ወያኔ
ከምኡ ድማ ናይ ኢፒአርፒ ተሳታፍነት ነይሩ እዩ ተቐዳማይ ውድባዊ ጉባኤ ጥራይ ናብ ናይ ህዝቢ ኤርትራ ዘተኮረ ዘይኮነሲ ሽዑ እውን ክንዲቲ ኣብ ካልኣይ ውድባዊ ጉባኤ ሓድነታዊ ውድባዊ ጉባኤ ዳ ኣይኹን እምበር እቲ ብቑልስ ነይሩ እዩ ነይሩ ዳሓቀ እወ ሕጂ እቲ ቀዳማይ ውድባዊ ጉባኤ ክልቲአን ተሳቲፈን ኢፒአርፒ ወይ ኢትዮጵያ የኢትዮጵያ ህዝብ አብዮታዊ ፓርቲ ማለት እዩ ተሓደ ከዓ ናይ ወያነ ክልቲአን ኣብኡ ተሳቲፈን ነናተን መርገፂ እውን ነይርወን እዩ እወ ሕጂ ድሕሪኡ ግን እንዳሰፍሐ ከይዱ ሓደ ርክቡ ህዝባዊ ግንባር ምስ ኦነግ ምስ ወያነ ምስ ኢፒአርፒ ወይ ዝተፈላለየ ካልኦት ውድባት እዚ እንታይ ፅልዋ ነይርዎ ኣብ ምቅልጣፍ ናፅነት ተራ ነይርዎ ዶ እንታይ መስለካ እቲ ዝምድናታት ምዘን ውድባት እዚአን እናሰፍሐ ይኸይዱ ምስ ወያነ ምስ ኢሃደን ድሕሪ ኢፒአርፒ ነበረስ ኢሃደን እዩ ኮይኑ ከምኡ ምስ ናይ ኦሮሞ ሓርነታዊ ምንቅስቃስ ምዚኣተንሲ እናደልደለ ይኸይዱ ምትሕግጋዝ ነይሩ ዋላ ሓደ ከምዚ ሕቕታ እንተነበረ ወይ ሂቃብ ንብሎ ነይሩ እዩ ስጋ መወዳእታ ስለዚ ሓደ ስሙር ግንባር እዩ ነይሩ ኣንፃር ፀላኢ አንፃር ፀላኢ ሲ ኩሉ እቶም ውድባት ናይ ኢትዮጵያን እቲ ውድብ ህዝባዊ ግንባርን ሲ ናብ ሓደ ጥመተ እዩ ዝኸይድ ነይሩ ሓደ ዋላ ሓጎፅቦፅ እምበር ኣብ ተፈላለየ ስታይ እምበሪ ጥመትኡ ኣብ ሓደ ፀላኢ እዩ ነይሩ ብመምርሒ ፖለቲካዊ ቤት ፅሕፈት ዳግማይ ውዳቤ ተገይሩ እዚ ዳግማይ ውዳቤ ምግባሩ እንታይ ፅልዋ ነይርዎ ሓደ ንስኻ ኸ ኣብቲ ውዳቤ ኣብ ምንታይ ተመደብካ እቲ ፅልዋ ነታን ኣድማዒ ስራሕ ክሰርሕ ትኽፍሊ እቲ ሆስፒታላትን ክሊኒካትን ነበረ ኣብ ክልተ ተኸፊሉ መኽፈሊ ከዓ እንታይ እዩ እቲ ናይ ሰራዊት ጨንፈር ኣገልግሎት ጥዕና ሰራዊት ኣድማዒ ኣብ ሰራዊት ኣተኪሩ ክሰርሕ እቲ ናይ ኣገልግሎት ጥዕና ህዝቢ ድማ ኣድማዒ ኣብ ህዝቢ ክሰርሕ ብትሕዋስ ከይዱ ሓደ ካብ እቲ ናይ ህዝቢ ከይጉዳእ ብቐንዱ ወታደራዊ ኩነታት ክፅዕዮ ከሎ እቲ ናይ ህዝቢ ከይጉዳእ ተባሂሉ ናይ ሰራዊትን ናይ ህዝብን ንመጀመርያ ግዜ ኣብ ከምዚ ተኸፊሉ ልዕሊ ኩሉ ከዓ እቲ ናይ ህዝቢ ኣብ ክንክን ጥዕና መባእታዊ ክንክን ጥዕና ፕራይመሪ ሄልዝ ኬር ዝበሃል ኣብኡ ተኪሩ ክሰርሕ ቅርፅን ኣሰራርሓታን ከዓ ንፁር ንህዝቢ ዘገልግል ተቐሪፁ ማለት እዩ እቲ ናይ ሰራዊት ከዓ ልክዕ ኣብ ሰራዊት ኣተኪሩ ከም ዝሰርሕ ካብ ማእከላይ ሕክምና ጀሚሩ ናይ ግንባራት ሆስፒታል ናይ ሰራዊት ሕክምናታት ናይ ክፍልታት ሕክምናታት እዚ ኩሉ ኣብ ትሕቲ ኣገልግሎት ጥዕና ሰራዊት ናይ ህዝቢ ከዓኒ ማእከላይ ሆስፒታል ይህልዎ ናይ ዞባታት ሆስፒታል ተፈላለዩ ቦታት ይህልዎ ማእከል ጥዕና ይህልዎ ክሊኒካት ከዓኒ ወይ መደበር ጥዕናታት ተባሂሉ በዚ ቅርፂ እዚ ይኸይድ ስለዚ ናይ ሰራዊትን ከምኡ ኮይኑ ኣብ ቅርፅን ኣሰራርሓን ይፈላለ እምበሪ ክልቲኡ ከዓ ዝምድናታት ኣለዎ መምስ ኩነታቱ እዳጋገብ ወታደራዊ ኩነታት ክፅዕይ ከሎ ገለ ካብቲ ናይ ህዝቢ ነቲ ናይ ሰራዊት ደገፍዎ ብተዛማዲ ህድእ ክብል ከሎ ወታደራዊ ኩነታት ወይ ደሓን ክኸውን ከሎ ከዓኒ እቲ ናይ ሰራዊት ነቲ ይድግፎ ነቲ ናይ ህዝቢ ስለዚ ንከምዚ ዓብይ ሓገዛት ወይ ምድግጋፋት ኣብ ክልቲኡ ክህሉ ከም ዝህሉ እዩ እቲ ቅርፅን ኣሰራርሓን ተኣታትዩ ሕጂ መደብካ ኸ ኣበይ ነይሩ መደበይ ኣብቲ ናይ ሰራዊት እዩ ኣገልግሎት ጥዕና ሰራዊት ነፍሲ ወከፍ ከዓኒ ቤት ፅሕፈት ነይርዎ ንኣብነት ኣገልግሎት ጥዕና ሰራዊት ናቱ ቤት ፅሕፈት ናቱ ኣባላት
ማለት ሰክረታሪ ታይፒስትን ኣመሓዳርን ኦፐሬተራት ዋላቲ ኣጋር ሓኪም ዝበሃል ምድላውቲ መፅሔት ኣብ ትሕቲ ሰራዊት ማለት እዩ እቲ ናይ ኣገልግሎት ጥዕና ህዝቢ ከዓኒ ልክዕ ከምኡ ኣባላት ናቱ ስጋብ ኦፐሬተራት ነይሮሞ ኣብ ርእሲኡ ከዓ እታ ጩራ ጥዕና ንህዝቢ ኣተኪራ ስለ ዝሰርሕ እሳ እውን ኣብ ትሕቲኡ ትዳሎ ነይራ ስለዚ ተኣጋር ኣብ ትሕቲ ሰራዊት እታ ጩራ ጥዕና ኣብ ህዝቢ ስለዚ ንፁር ኣሰራርሓታት ኣድማዒ ስራሓት ከዓ ክህብ ጀሚሩ ማለት እዩ ናይ መፅሔት ኣልዒልካ ተዛሪብካ ምስ ጭርዑ ጭራ ጥዕና ኣብ መጀመርያ ድሕርቲ ጉባኤ ከም ዝተሓትመ ሕጂ ድሕሪ ናይ መፅሔት ኣምፂና ናይ ትምህርትን መፅናዕትን ኣካል እውን ከይተንከፍናዮ ክንሓልፍ ኣይንኽእልን ኢና ንሱ ኣወዳድብኡ ከመይ ነይሩ ሕጂ እሱ ተን ሰለስተ ዓበይቲ ጨናፍር እየን ወሃብቲ ኣገልግሎት ቀንዲ ዝበሃላ ናይ ሰራዊት ናይ ህዝቢ ናይ ኣገልግሎት መድሃኒት እዚአን ጨናፍር እየን ሰለስተን ዓበይቲ ወሃብቲ ኣገልግሎት ዝበሃላ ትምህርትን ምርምርን ከም ንኡስ ጨንፈር እዩ ድብይን ማለት እዩ እቲኣተን ዲፓርትመንትስ ማለት እየን ክፍልታት ብናይ ሕጂ ኣበሃላ ጨናፍር ሰለስተ ንኡስ ጨንፈር እሱ ከዓ እሱ ሕጂ ንኩለን ኣገልግሎት ህብ ናይ ትምህርትን ምርምርን ናይ ሰራዊት ህብ ናይ ህዝቢ ህብ ንፋርማሲ ድማ ዝመሃርዎ ተልዮም ካሪክለም ኣዳልዩ ትምህርታዊ ንጥፈታትን መፅናዕትታትን ዘካይድ ማለት እዩ ስለዚ ናይ ገዛእ ርእሱ ሓላፍ ኣለዎ ልክዕ ቤት ፅሕፈት ኣለዎ ሰክረታሪ ኣለዎ ታይፒስትን ካልኡን ኣለዎ ነይርዎ ማለት እዩ ከም ተወዳድባት ነይሩ ኣብተን መጀመርያ ዝረኣናየን ነይረን ክልተ ኤሪትሪያን ሜዲካል ጆርናል ዝብላ እዚአን ክልተ ሂብካኒ ነርካ እዚ ኣዳላዊ መን እዩ እዚ ሕጂ ቶም ፀሓፍቲ ቶም ኣዳለውቲ ኩሎም ሓከይም ክፅሕፍ ዝኽእል መፅናዕታዊ ስራሓት ኣካይዱ ክፅሕፍ ዝኽእል የቅርብ ማለት እዩ ናብቲ ማሕበር ማለት እዩ ኤርትራን ሜዲካል ኣሶሲሽን ናብኡ የቅርብ ክሕተም እንድሕሪ ኮይኑ ግን ንደገ ንሰዶሞ እቶም ናይ ደገ ውድባት እሳቶም የሕትምዎ ማለት እዩ ሕጂ ገዲኡ ሃርቫርድ እዩ ዝሕተም ነይሩ ኣብ ኣሜሪካ እዩ ዝሕተም ነይሩ ኣብ ሃርቫርድ ዩኒቨርሲቲ ሕጂ ኣብኡ ዝነበሩ ኣባላት ኤርትራውያን ዘሕትምዎ ነበረ ኤዲት ኣግቢሮም ነቲ ዝሰደድናሎም እምበር እዚ ኩሉ ፅሑፋት እዚ ንሕና ንኣብነት ኣብዚኣን ድሕሪ መፂና ተኸስተ ፈቃዱ peritoneal lavage and paracentesis in the investigation of suspected intra-abdominal injuries ዝብል ኣሎ እዚኣ ሕጂ ኣነ ፀሓፍኳ ወዲኤ የረክቦም ኤዲት ገይሩ ምሳቶም ተፃፈፍ ተልዎ ገለ ተልዎ ሓቲሞም ስለዚ እዚ ኣብ ደገ ተሓቲሙ ይዝመፀና ነይሩ እዚ ኤሪትሪያን ሜዲካል ጆርናል ዝብል እዚ 1988 ቀዳማይ ቮሊዩም እሳ ከምሰኻ ዘለኻ እንድያ 85 እያ እዚኣ 85 ቀዳመይቲ ሕጂ 83 እያ ተሓቲማ ቀሪባ ማለት እዩ እቲ ጉባኤ ኣብ ክንደይ ዝሕተም ነይሩ ኣብ መብዛሕትኡ ኣብ ዓመት እዩ መብዛሕትኡ ኣብ ዓመት ኢና ምክንያቱ ግዜ እውን መምስኩነታቱ መሓላለፍ ነይሩ ስጋብ 88 ደርጋ ፅቡቅ ከይዱ ስጋብ 88 ፅቡቅ ከይዱ ድሕሪኡ ግን ኩነታት ወታደራዊ ኩነታት ስለ ዝፀዓበ ኣይተሓትመን እምበር ካብ 83 ንሓሳብ ክልተ ነውፅእ ንሓሳብ ነውፅእ ከም ተረኽበ ማለት እዩ መፅናዕትታት ከም ዘካየድናዮ ከምዚ ሕጂ ነፍሲ ወከፍ ኣብ ዓመት ወይ ክልተ ወፅእ ሕጂ ንኣብነት ኣብዚ ሕጂ እንታይ ይብለካ ኣሎ ኦክቶበር 1985 ይብል ኣሎ 85 ናምበር 1 ይብል ኣሎ ቮሊዩም 3 ናምበር 1 ስለዚ እዚ ካ ጁላይ መምስ ኩነታት ወፅእ ናምበር 1 ካብላ ኣሎ እዚ ጁላይ 88 ብላ ኣነ ከም ኣብነት የንበር ኩሉ ሙሉእ ኣሎ ግን ከም ኣብነት የን መርኣይ ተደይ ኮይኑ እዚኣ ሕጂ ናይ 88 እያ ናይ 88 መፅሔት እያ እዚኣ ናይ 86 እያ እዚኣ ሕጂ ኣብ ሚላን ተኻየደ
ኮንፈረንስ እዩ እዚ ኣብ ሚላን ዝተኻየደ ኣብ ኮንፈረንስ ሚላን ተኻየደ ፕራይመሪ ሄልዝ ኬር ኢን ኤሪትሪያ ቅድሚ ሕጂ ጠቂስናዮ ከም ዝነበርና 6 ካብ ሜዳ መፅናዕታዊ ፅሑፋት ተዳልዩ ኣብኡ ዝቐረበ እዩ 4 ከዓኒ ካብቶም ደገ ተሓባበርትና ብዛዕባ ኤርትራ እሞ ኣብ መባእታዊ ክንክን ጥዕና ዘተኮረ ዘቕረብዎ እዩ ስለዚ ኩሉ 10 ከም ዝቐረባ ጠቂስና ነርና ቅድሚ ሕጂ መስለኒ ናይዚ ከምዚ ናይዚ ካልእ ድምራትን ኣብ ዝተፈላለየ ሜዳያት ናይቲ ውድብ ከምዚ ወላ ኢንዳስትሪታት ምግፋት እንዳ ሞዴስ ምስራሕ ኮንጎ ምስራሕ ሕክምና ኣብ ኩሉ እቲ መለያት ናይ ቃልሲ ዝግበር ዝነበረ ክርአ ከሎ እቲ ኣወዳድባ ናይ ክፍልታት እቲ ኣወዳድባ ክፍልታት ምስ ሕጂ ምስ ሚኒስትርታት ምስ ዓበይቲ ሚኒስትርታት ምስ ገለገለ እዩ ዝርአ ገርመኒ እዩ ሓንቲ ጭርሕላ ኩሉ ግዜ ተተሓሳስበኒ ብጣዕሚ ትምስጠኒ ህዝባዊ ግንባር ከም መንግስቲ ዝሓል ከም ሃገር ይብል እዩ ኣብ እቲ ዝኸድናዮ ዝተጓዓዝናዮ ጉዕዞ እሱ እንዳተባህለ ከሎ ሲ ክሳብ ሕጂ ዝገርመኒ እዩ ከምዚ ዝኣምሰለ ውድባዊ ቅርፂ ገለመለ ኩሉ ናይ ክፍልታት ኣወዳድባ ኣካያይዳ መምርሒ ብሙሉእ ለማኒረ ክሪኦ ከሎ ኣብ ሓርነታዊ ቃልሲ ከምዚ ከተካይድ ይከኣል ፍጹም ኣይከኣልን ከምዚ ንኣብነት ከምዚ ናይ 86 ኩነታት ነበረ ጠቀስናዮ ተኻየደ ንጥፈታት ባህላዊ ቁነ ኢዮቤሊ ወታደራዊ ፓረድ ወይ ድማኒ ምርኢት ከምኡ ሰፊሕ ምንቅስቃስ ተኻይዱ እሞ ንመዓልታት ከዓ ዝቐፀለ ብመዓልቲ ከዓኒ ሕጂ ከምኡ ብመንግስቲ ደረጃ ኢኻ ተካይዶ እምበሪ ኣብ ብረታዊ ቃልሲ ንሓርነት ከምኡ ዓይነት ከተካይድ ዘይከኣል እዩ ኣብ ኤርትራ ግን ኣብ 86 ዝረኣናዮ ግን ፍሉይ እዩ ምክንያቱ ኣብ ዝኾነ ሓርነታዊ ምንቅስቃስ ናይ ኣፍሪካ ኣይተረኣየን እተን መረርቲ ዘካየዳ ንኣብነት ክንጠቕሰን ንኽእል ከም ኣንጎላ አንጻር ፖርቹጊዝ መሪር ወታደራዊ ሳይ ተኻይዱ ኩናት ነይሩ ናይ ኣልጀርያ እውን ከምኡ ነይሩ ኣብ ኣፍሪካ ከምዚ ኣይሕሰብን ኣይነበረን ከምዚ ናይ ቪየትናምን ናይ ቻይናን ኣይፈልጥን እንታይ ነይሩ ከምዚ ነይሩ ክብል ኣይክእልን ዋላ ኣብተን ካልኦት ቃልሲ ዘካየዳ ሃገራት ሳልሳይ ዓለም ዋላ ብላቲን ኣሜሪካ እውን ሓደ ሓደ መፀና ንፅሑፋትን ካልእን ብተዛማዲ ላዕለዋይ ኢድ ረኺበን ከምዚ ዓይነት ንጥፈታት ዘካየደት ኣነ ዋላ ሓንቲ ይፈልጥን ብወገነ ስለዚ ከም መንግስቲ እዩ ነይሩ እንተበልካ ዝእመን እዩ ዋላ እቲ ድሕሪ ውድዋዊ ጉባኤ ዝነበረ ቅርፅን ኣሰራርሓታትን ዳርጋ መብዛሕትኡ ከም ሰረት ኮይኑ ድሕሪ ናፅነት ቀፂሉ እዩ ንኣብነት ክፍሊ ሕክምና ውሰድ ሰራዊትን ህዝብን ነናቱ ስራሕትን ነናቱ ቦታን ሕዩ ይኸይዱ ምናልባት ደቂ ፍልያት ኣብቲ ታሕቲ ገይሩ ይኸውን ንኣብነት ከምዚ ኢንፎርሜሽን ሲስተም ናይ ፖስጓስን ሓበሬታን ካልእን ዘካይድ ወይ ዶኩሜንቴሽን ፍልይ ዝበለ ኣሰራርሓታት ሕዝ ኣብቲ ቀንዲ ቅርፅን ኣሰራርሓታት ግን ንሱ እዩ ኣገልግሎት መድሃኒት ንኣብነት ሕጂ ካብ ዝነበረት ሰኔን ሕጂ ዘለዋ ብቅርፅን ኣሰራርሓታት ድሕሪ መፂኻ መፍረ መድሃኒት ኣሎ ዝናይከረ መዳ ከዓ ከምኡ ነይርና እቲ ኣገልግሎት ናውቲ ሕክምናን መድሃኒትን እሱ ኣሎ ስለዚ እንድሕሪ መፂኻ ምናልባት ዝሰፍሕን ካልኦት ደቀቕቲ ዩኒትስ ወይ ድማ ኣሃዱታት ውስኽ እምበሪ ከምኡ ነይሩ ኢልና እውን ክንዛረብ ንኽእል ኢና ምናልባት ስፍሓቱ ዕምቆቱ ቁሩብ ፈላለ እቲ ቅርፅን ኣሰራርሓታት ግን ቀደም ኣብ 87 ዝነበረ እሞ እናሰፍሐ ዝመፀ ስጋብ ናፅነት እዩ ክብል ይኽእል ኣነ ዘገርም እንዲ ንሓንስኪ ቁሩብ ሪላክስ ክገብረካ ኸ ኣብ ክብድ ዝበለ ናይ ወዳድባ ናይ ኣሰራርዓ ናይቲ ውድብ ገና ክትዛረብ ስለ ዝፀናዕካ እስኪ ናብቲ መዓልታዊ ከም ዶክተር
تسرحل بزنبركا جزي خملسكا مو كم دكتور تمعلتاوي هوتكا خملسكا نسا زقددت المغنيات كندركا لومي حدا ابتي اندازينا زسرح سب اب سينما زمارا رغيبوني مدبكم نكاتاتولو لنا بطعمي مساتيو ندكتور كا تمو غيريس فولتو محمد ادريس زباد ذكرني يخوني اوبريشن غيرو كابتي تندا خوصانو كلو فنو دخبلكا إيلوني ንሱ ምናልባት ነቲ ናይ ኣንስቴዝያ ወፂለይ ዶ ኣይወፀለይን ኮንሽስ ንክኸውን ኢሉ ዝበለኹ ፍንው ዳኸብለካ ሕጂ ኢሉኒ ተሰኪሙኒ ካብ በዓል ወፂ እዩ ካብቲ ቴንዳ ተሰኪሙኒ ስትሬቸር ኣይገለ ናብ ዕፉ ኢሉኒ ንዓይ ዘገረመኒ ነገር ግን ኢሉ ቁሩብ ቅኒ ኢለ ምስ ቀንኹ ኣብቲ ሕክምና ንዑ ከይትወድቁ መጋቦ ንዑ ቀልጥፉ ምግብና ከይትወድቁ ከይትርሸኑ ኢሉስ መጋባይ ከዓ ኮይኑ ኢሉ ومقاباي كأخوينو حجي أبتي محبراوي مداي تقال لاي هيوتو فقرو سنيتو مقررابو چرقانو كلو تي حدا تزي مجلسي كترخبولو زي تخيل كولا كلنا حدا عابي كولا تتدخلو مقابيو زنبرنا مقاباي تمكرو ناي مقبناها نفع مقاباي دنيركا مقاباي دامو ترى مقاباي خايلو ما يبوخانيم قلنا ابتي معالتاوي ناي مقبنا نتفتات تساتف اما اتتاوي نتفتات تساتف كل تساتف نعملت اندرجراوند نيشتو خسرح ويخدمو خسرح ندهر خوينو تي عادو سرح ندهر له كيتكا انشاتي وكون كالو كون مهدمي تمس مدبداب تلي تدبدب مساعدهم زين بوريو حد مساك نغرك حد اوانسي دروش هاد شاوراري نيرو شو كاب حيلتات سمهارولنا لهم اجر حكيم صدمنا بزح زولو كاب كبي دبرت كاب دول خبلسي مهارولنا لهم مو نتم بريغادا تغا انا جرنا لنا كمرت نجمر لنا مو ندهر اليومكم امصيلنا هيوم تراي حنتي فارماسيسي نسرح نيشتو ستور تخون فلي مدهاني توايلو ندال نيرنا شو ما اتت وعلنا انت قريتنا قال قوزنا بحتاتا اردب كاشغرنا سلنورنا انسر نيرنا سرنا لنا امرجنس ابدومين مسيو مشت شو او خيده او امني خيده سرح من اللي تحضرنا اما مرقتاتهم اجر حكيم نمهرهم نورنا نايمو فانوي درار قرنالو حدا كالايكا درشاد شاوراري حتى نورلو كالايكا اخيوا قرنالو شو انا قفيت عليهم افتاد سيو كمزو خمز وانسي دكتور تخستي مسانا مساخاتكم كدمو إلو خمز خقبر مهدم زخون قوصلين چفرن كنا مسانا وعلم ليت خاني بقى خط ابح ديلو سلازي سي سلمتا وتساتفو نغفل هو مخنياتو إتي عبي سراح خلصي أما أتاتاو سراحاسي سلمتا تساتفوهم مثل عبيت حاكي مخنياتو نزمت سقاماتي كندي تغاليهم صنحو أما أتاتن كالين صنحهم ملشو ما بتسرح زاقتو لهم نغفتا دروش هاد شعورا تنسوا عير سعادي فإذا نحنا شاب كل نساتف نيرنا هجيني كيچام سنكاديو ወይ ማይ ሙራድ ትሕግዞም ነቶም መጋቦ እንጨት ምምፃ እንጨት ምፍላጽ ገለመታት ኩሉ ትሕግዞም ምክንያቱ ትመናወሩስ ተፈልየ ነገር ሲየለን ሐኪም ሞ ከምዚ ፋርማሲስት ሞ ከምዚ የለን አይነበረ ስጡም ምንቅስቃሳት ወይ ዝምድናታት ወይ ትማዓልታ ስራሕትና نقاليوم بردو طعياتيوم يبل يهون بردو طعياتيوم نوم تقاللتي كم يبل يهون نقالينا قد تتعنا نسي هذا وقت طعيات مخنا كسي يسحق كامل بات تقبلات تكون كاسي هذا وقت دكتور ميكيل مول اللي بصراحه ديرو اما طبعتي
دحراي نكومسي دخيمو قال شاي حنت قباية بس قال زبلع دحراي شاي قد مني لو أنا تام قابيت دحراي دكتور ميكيل شامت كام يلا دي تكالي حد يوم قربك تكالي حد يوم وسولي تعقد اللوم دحراي توم كوفي لم نور حمك بقى تصوروا يقالوا تكال حد يرسي تعالي ترى هو تكال حد يرسي مدقام يلنك باشاي دقام يلنك بهالدكتور ميكيل لهم ما تستغرب هي كبزي تاتي تيوت هو اسيتي هيوت اتي زبلت دكتور كان نحنا بتاكمنا ابتي من حكام ابتي سبات هيوت مدحان اب قال خنريا كامش نصنح حنساب ريلاكس كاهو هو انت دكتور تخصص كم قالوا الدكتورات كلهم طب دكتورات كنت يقبر نيرو ناي دكتور ميكيل كاب مصاخا انا خو اكل ايرا اخوانتا في تصابي دكتور ميكيل جن ابال بحال خوينس مستچحمون قال ملن كطاقع كا تسريعو يطاقع جلس رينا يو قليلهم بحال نيركاتي خاصه ويتواصلوا جلس ريكاد أنا بهلي نوركم جن هذا أوان قددو خايم ما بقى خناتات أنا سي كأكن مزلق أبغى إلى سعيد قال ما تاسبوز هستاي قبرني هراي بيت مرتكادر مسكن نقد مزلقي نحراي بهلي نيرسي حجي خا حكيم في تسعسو حكيم يلو حكاية نوين الناس يقروا فاجي أنا سوق إلى قافلة حرك إيش ينيرو دكتور سخصة تعرف كيف اجي كوبيتات نيرو كدمي ساسي فالنيجن شعو ساسي دحريجن قال له دحرهم الليس يقبر يا هو قال نسوء اعتقال بلا احدهم مغاني ترفوني ابتي من مانش فارماسي نايلنا نسوء نيرو اب عرب زنبره فارماسي هو نساتهم زدرسوا زنبرو نساتهم سترغموا زنبرو نساتهم زدالوا زنبرو كوستيم كابتن حكمنا خاب قال اندا غبرو زسرحوا زنبرو كوستيم دارغا ابت خبابي ابدجن نبوزحات سبات زتصلل تياتراتن تواصؤتاتن يسرح كم زنبره انا بعلي مسكري صبغ الله نساتهم بعل كيدانه هو كيدانه ولدسوس دكتور ميكيل كالوتن بسرعتنا شكسبير ترجمهم بتغرينيا اكتغرون هاملت وكال كوميتات سرحوا نيرم كل سبب كاني ولا خمدا زينا مسيم ساتفوا نيرم هو ስለዚህ ባህላዊ አበብ ዋኑሲ ባህላዊ ነጥፈታት ይውድቡ መኒ ነትኩሉ يقدموا بفلاي فارماسي أكمو جزيوين زحاش الساتم سلد نورو بتنتفتات أو أتم حايش نيرو دكتور تغستي مبل عسرت غلتي كفال كن عصو دليناسي أبتي مجمريا انتاي فطرتكم إيلو تحيفوا الكالو حدا فطرتكم سي إيجار مني إيلو انتاي فطرتنا مبلكا أي تردات من انتاي فطرتكم عز حجز كله تقول صوت أنا حكا تقالالاي كوينكا دكتور كوينكا تمت حكمنا نيركا دحر تقالالاي كتكون كالخاسي تقالالاي زبهر انتاي نعخا ولا أنا حانت ابنة نبرت نخاب كدم ولا حدا وانت حاتت كوانيرو أب فحسي طوف كيده سبعا شو عتن شو إتاتيم بصراحة مسكتكو نوكو إخات ترخبهم هجي أي ترخبهم نحن قال لي لهم توم كرخبهم زقبان السبات ده كيسة ده حراي حدا مرحلي مسمو تسألني أبزي أسي إمرجنس أجمع رخيمنا منع رئيلنا أولني حاجي خيدر يلو فلتني فلتي ولا خبكو في التعليم تحراي نسيو رئيني ريو موزي سبركة توصدو أنا خانت خبر السايكل نيولو تحراي ندقنا مسلكو مكيناسي إنو مو قلمو علي مع قلقور كبلن مسل هراي كلا أي كريو ومو زقبر نقر تليوم بري أنا زي لا حبيركا مدهانس أبي نرحول قلنا عنا يتوهلنا بحساب نخيد نيرنا مدهانس تدل مالتي تعرف سواء عسكر دكتور تغسته ولن دنبر حكيمي ولن تاخن كال نبي حكيم لي خاب لأن ملشو هو
تفلتني ها قدي ليو بس ها مش نيره اب كمز بوتا بحساب نيرنا مو قرمن نكون يلني ابتازر اخواسم ما اتطاب كل السادة كيشات السكم كمز تقبر حد وين نحادي سمو توصيدلني نسي دكتور تاستغمايو يلني دكتور تخستر شك على وكل ما تصادف قالوا لأنه سبرجوا شك على يلن يلوه اجيتي دفلت النسب كل نجروتي بسمعون دفلتن اتي جن بروحو دفلت النجن هذا ممارتك يعني زنبرة ايو اب يونيفرسيتي جن دحراي تفعلنا يود يونيفرسيتي وبكالي يخيد سيهم يلو هجي نينوس برجوا ايو شك على نينوس برجوا شك على يلك كتقادل نحروس خا امنتنا تينبر كتقادل نحروس تقادل لك ምክንያቱ ኣነስ ሓኪም ኮይነ ተመኩሮ ሃሊኒ ገለ ሃሊኒ ወፅየ ኣብ ካልእ ክሰርሓሉ ዝኽእል ቦታታት ዘይነበረን እዩ ግን ክትጋደል ንድሕር ወፅኻ ትጋደል ኣለካ